ሰላም ናይማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓኒ እግዚኣብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናፍቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ብምግባር ነስ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። ዕድመና እንዳወሰኸ ብዝኸደ ቁፅሪ ኣብ ህይወትና ዝኾነ ነገር እንዳተለወጠ ይዝኸይድ። መብዛሕትኡ ግዜ ኣይነስተውዕሎን እምበር ኣብ ሕድሕድ መዓልቲ ዝኾነ ሓድሽ ነገር ይፍጠር እዩ። እዚ ሓድሽ ነገር እዚ ጽቡቕ ክኸውን ይኽእል እዩ፣ ሕማቕ እውን ክኸውን ይኽእል እዩ። እቲ ዝግበር ነገር ግና በቲ ዘጋጥም ሓድሽ ነገር ናብ ጽቡቕ ነገር ንምቕያር ምሙካር እዩ። ኣብ ህይወት ወሳኒ ክትኸውን ኣለካ። ዝኾነ ነገር እንተጋጥም ሓሲብካ ምውሳን ኣድላይ ነገር እዩ። ሓደ መዓልቲ ኣሎ ግና ንኽትውስን ብጣዕሚ ትጽገም። ምኽንያቱ በቲ ሓደ እንተወሰንካ በቲ ሓደ ጽቡቕ ነገር ስለዘየጋጥመካ ንምውሳኑ ትጽገም። ለማዓንቲ ኣነ እውን ከምኡ ዓይነት ነገር ስለዘጋጠመንን ንምውሳኑ ስለዝኸበደንን እየ ናባኹም መፅሞ ንኽውስን ሓሳብ ርእቶኹም ኣይፈለየኒ። ሽመይ ሮቤል እየ ዝበሃል። ካብ ብቁልዕነት ዕድመይ ጀሚረ ደፋእፋእ ዝፈቱ ዝነበርኩ ሕርኩት ሰብ እየ። በዚ ከዓ እንዳዓበኹ እንትኸይድ እውን ህይወተይ ኣብ ጽቡቕ ደረጃ እንዳበፅሐ ዝተደላደለ ህይወት ክመርሕ ይጅምር። ወለደይ ንዓይ ብጣዕሚ እዮም ዝግደሱለይ ነይሮም። ንእሽተን እንከለኹ ጀሚሮም ናይ ማንም ሰብ ጽግዕተኛ ንኽኸውን ፍጹም ኣይደልዩን ነይሮም። ይዕበይን ኣስ ምንም ስራሕ ከይነዓኩ ንኽሰርሕ ይደፋፍኡኒ። ኣቦይ ዓብዪ ናይ ኣሉሚንየምን መስተዋትን መከፋፈሊ ኣለዎ። ኣብ ትሕቲኡ ብዙሓት ሰራሕተኛታት ኣለዎ። ንኹሎም ከዓ ልክዕ ከም ደቁ እናረአየ ጽቡቕ ክፍሊት እናኸፈለ ይስርሖም። ካብታ ዝረኸባ ትርፊ ገንዘብ እውን ከዓ ብማዕረ ንኹሎም ቦነስ እንዳሃበ የበረታትዖም። ካብ ናይ ኣቦይ ሰራሕተኛታት ዝነበሩ ብዙሓት ናይ ባዕሎም ከፊቶም ኣብ ጽቡቕ ስራሕ ዝርከቡ ኣለዉ። እዞም ሰባት እዚኦም እውን ከዓ ነቦይ ብጣዕሚ እዮም ዘመስግንዎ። ምንም ጓናነት ንኽስምዖም ኣይገብርን። ብማዕረ ይሓስቦም። ኣነ ዋላ ወዱ እንተኾንኩ ካብኦም ዝተፈለየ ዓይኒ ርኢና ይፈልጥን። ማዕረ ምስኦም ስራሕ የስራሐኒ። ዝተፈለየ ዝገብረለይ ወዱ ስለ ዝኾንኩ ይኸድነኒ፣ የብልዐኒ። ጽቡቕ ናይ ውላድ ፍቕሪ የርእየኒ እምበር ረአይኒ ክብል ኣይገብረንን። ትምህርተይ እንትመሃር ጎና ጎኒ ኣብቲ ስራሕ እናሰራሕኩ ዝተፈላለዩ ሙያታት ለሚደ ጽቡቕ ልምዲ ኣኻዕቢተ የዓበይ። ቆልዓ ኮይነ ብኩሉ ሰብ ተፈታዊ ዝኾንኩ ጸባይ ነይርኒ። ምስ ማንም ሰብ ምበኣስ ዘይፈልጥ ቁኑዕ ሰብ እየ። ወለደይ እውን እንተኾኑ ብፍቕሪ እናገንሑ ስለ ዘዕበየኒ ኩሉ ነገር ይቁጥብ እየ። እዚ ባህርያተይ እዚ ዕድመ ወሲኸ እናዕበኹን ትኸይድ እውን እዚ ጸባየ ይተቐየረን። ምሳላ ወላድ ኣቦይ ዕድመይ ብኸንቱ ኣብ ወሰን ዘይና ይሕለፍክዎን ቀልበይ ናብ ትምህርትን ናብ ስራሕን ገይረ ናይ ኣቦይ ስራሕ ብደንብ ለመድክዎ። ኣቦይ ብስራሕ ናብ ዝኾነ ዓዲ እንትኸይድ ኣነፍቲ ትካልና ኮይነ ናቱ ስራሕ ይሽፍነሉ። እቲ ስራሕ ብደንብ ምስ ለመድክዎ እውን ከዓ ኣብ ካሊእ ዓዲ ዝተተሓዘ ስራሕ በይነይ እንዳኸድኩ ምስራሕ ይጅምር። ትምህርተይ 12 ክፍሊ ምስ ወዳእኹ ናብ ዩኒቨርሲቲ ምእታው ስለ ዘይደለኹ ነቲ ኣቦይ ዘምሕረኒ ስራሕ ከጠንክር ብምሕሳብ ሙሉእ ቀልበይ ናብኡ ገበርኩ። ንቐጻሊ ናይ ኣቦይ ኣሰር ተኸቲለ በቲ ናይ ኣሉሚንየም መስተዋትን ስራሕ ህይወተይ ከመሓድር ብምሕሳብ እየ ናብ ኦድሂበ። ነዚ ነገር ንምስኻዕ እውን ከዓ ትምህርተይ ኣብ 12 ክፍሊ ምስ ኣቋረፅኩ ካብቲ ናይ ኣቦይ ስራሕ ወፂእ ብዝነበረኒ ዓቕመይ ናይ ባዕለይ እንዳ ኣሉሚንየምን እንዳ መስተዋትን ከፊተ ምስራሕ ጀመርኩ። ኣቦይ ምስኡ ኮይነን ትሰርሕ ማዕረ እቶም ሰራሕተኛታት እዩ ዝኸፍለኒ ነይሩ። እቲ ገንዘብ ባዕሉ ይእክበለይ ስለ ዝነበረ ከዓ ጽቡቕ ተዋህለለለይ። ናይ ባዕለይ ኣብ ዝኸፍተሉ ሰዓት እውን ከዓ ኣቦይ ሓጊዙኒ ጽቡቕ ስራሕ ከፊተ ምስራሕ ጀመርኩ። ኣብቲ ስርሐይ ንእሽተን ምስ ተደላደልኩ ካብ ናይ ወለደይ ገዛ ወፂእ ናይ ባዕለይ ገዛ ተኻረይ ምንባር ጀመርኩ። እንድሕር ፈጣንን ንቑሕን ኮይንካ እቲ ስራሕ ብጣዕሚ እዩ ዘብልዕ ነይሩ። ኣነ እውን ካብ ኣቦይ ብዝወረስክዎ ንቕሓት ምስቲ ስራሕ ጽቡቕ ተላሚደ ኣብ ሓፂር ግዜ ጽቡቕ ክሰርሕን ጽቡቕ ኣታወታት ከእቱ ጀመርኩ።
ኣቦይ ብናተይ ቅልጡፍ ዝኾነ ለውጢ ኣመና ተሓጎሰ። ንሱ ኣብቲ ናተይ ዕድመ እንዳሓለወ ዘቃፀሉ ዕድምኡ ስለ ዘናስሖ ከምኡ ከይከውን ኣጥቢቑ እዩ ዝመኽረንን ዝግስፀንን ነይሩ። ኣነ እውን ግና ኣይሕፈርክዎን ከም ዝደልዮ እየ ኮይነሉ። ሓደ መዓልቲ ሓደ ሰብ ናብ ዝሰርሐሉ ቦታ መፂኡ ብዛዕባ ሓደ ስራሕ ኣዕለለኒ። እቲ ስራሕ ሙሉእ ናይ መስተወትን ኣሉሚንየምን ስራሕ እንትኸውን እቲ ገዛ ፕላስ ዋን እዩ ነይሩ። ዋጋ ነጊራዮ ምስ ተሰማማዕና ከዓ ኣብ ዝመረፅናዮ መዓልቲ ስራሕ ይጀመርኩ። እቲ ሰብኣይ ኣብ ስራሕ ስለ ዝውዕል ዘሎ ምንቅስቃስ እትዕዘብ ዝነበረት ጓሉ እያ ነይራ። ጓሉ መልክዓ ብጣዕሚ ምልክዕቲ ርእየ ቢሉ ዘይድንግፀላ ወዲ ኣዳም የለን። ንእሽተን ችኩል ዝበለት ዋላ እኳ እንተኾነት ዝነበራ ፅባቐ ንዘሎ ጎደላኣ ሸፊኑ ከምኣ ጓል ሂዋን ዘላ ኣይትመስልን። ኣነ እውን መዓልታዊ ናብቲ ስራሕ እንትኸይድ ጎና ጎኒ ምስኣ እናዋጋዕኹ ንውድአሉ መዓልቲ ኣንወ ሕበልክዎ። ምስኣ ንኽራኸብ ኩሉ ግዜ ስራሕ ቦታይ ኣብኡ እንተዝኸውን ኣይመፀላዕኹን ክሳብ ዝከኣለኒ እቲ ስራሕ እናዊሐ ድሕሪኡ ግና ስርሐይ ወዳዳእኹሞ ሒሳበይ ተቐቢለ ኸድኩ። ብድሕሪ ዝግና ነሳ ጓል ኣበይ ከም ዝረኽባ እንትሓስብ ከም ቅፅበት ሓደ መዓልቲ ከም ዝደወለትለይ ዘከርኩ። ሴብ ንዝገበርክዎም ስልክታት እናደወልኩ እየሩ ዲኺ እናበልኩ ስማይ ጽውዕ። ድሕሪ ብዙሕ ምድዋል ሰሚሩለይ ንእየሩ ረኺበ ዕለልክዋ። እሳ እውን ልክዕ ከምዚ ኸማይ ንዓይና ፊቓት ንግዲ ነይራ ንራኸብ እንትብላ ኣይዳገመትንን እውን እሺ ኢላያ ዝምችዋ ሰዓት ነጊራትኒ። ተፋሊጥና ዝተራኸብናለን ግዜታት ውሕዳት ዋላ እኳ እንተነበራ ኣፍተን ዝነበራ ሰዓታት ብደንቢና ተቀራሪብና ነርና። ኣጋጣሚ ኮይኑ ንሳ ናይ ኮሌጅ ተምሃሪት እያ ነይራ። ትምህሩ ኢላ ምሸታ ምሸቱ ምድዋል ልሙድ ነገር ኢና ጌርናዮ። ገለገለ መዓልቲ እውን ከዓ ብኣካል እናተራኸብና ደስ በሃሊ ግዜ ሓሊፍና ንፈላለ። ካብ መዓልቲ ናብ መዓልቲ ርክብና እንዳጠንከረ ይኸይድ። ዝያዳ እንዳተቀራረብና መኻርና ንባዕልና ዘንጊዑ ተረዲእና። ሓደ መዓልቲ ከምቲ ልሙድ ተራኺብና ጽቡቕ እንዳዕለልና ፀናሕና እሞ ምሽሺ ምስ በለ ንኸፋን ዋሒ ዘያ ይወፅሞ ኣብ ጥቃ ገዝኦም ኣብ ዝርከብ ጽልምት ዝበለ ቦታ ጠጠው ኢልና እንትንዕልል ከይተረድአ ንስዓምክዋ። ንሽኡ ደስ ኢሉና እንትንቅፅል ድሓር ግን ብዝገበርናዮ ክልቴና ሰንቢድና ቻው ተባሓሒልና ተፈላለና። ገዛኣቴ ብስልክ እንተዕልላ ኩሉ ነገር ብግልፂ ወፂኡ ፍቕሪ ዝበሃል ነገር ኣብ መንጎ ክልቴና ተመስረተ። ከም እንፈቃቀር ስለነኣምን ፍቅርና ንኹሉ ጉሁድ እዩ ነይሩ። በዚ ዝተልዓለ እውን ካብ መሓዙትና ካብ ጓናና ሓሊፉ ወለድና እውን ፈሊጦም ክምርቁና ይጅምሩ። ኣብ ፍቅሪ ንኸባባ 5 ወርሒ ምስ ፀናሕና ገዛ እውን ተመርዐው እንዳበሉ ምስ ረበሹና ብድሙቕ ኩነታት ስነ ስርዓት መርዓ ኣካይድና። ንእየሩ ወኒና ወሰድክዋ። ኣብ ውሽጢ ሓዳር እንትንኣቱ ፍቅርና ካፍቲ ዝነበሩ እንዳወሰኸ ደስ በሃልቲ በዓል ሓዳር ኮይና ቀፀልና። ዝነበረሉ ገዛ ካብ ናይ ቦይ ገዛ ርሕቕ ዝበለ ስለ ዝነበረ ብነፃነት ሓዳርና ንመርሕ። ናይ ገዛ ስራሕ ከይኸብዳ ኢለውን ሰራሕተኛ ሓንቲ መንእሰይ ቆልዓ ቆፂረላ ብሓደ ፅቡቕ ህይወት ንመርሕ። ንሳ ትምህርታ ምስ ወድአት ኣብ ገዛ ከም እትውዕል እየ ገይረ ኣነ ጥራሕ ሰሪሐ ንኣተኹ ፅቡቕን ደስ በሃልን ሓዳር ንመርሕ። እየሩ እቲ ዝነበረና ፍቅሪ ከም ዓብይ ገይራ ብምሕሳብ ፍሉይ ዝኾነ ፍቅሪ ትልግሰለይ። ብከምዚ ዓይነት ርክብ ኣብ ሓደር ኮይና ንኣስታት 2 ዓመት እንትንፀንሕ ምንም ውላድ ኣይወለድና ነርና። ንፅናሕ እናበለት ከይተረድአናዩ ንኸባቢ 2 ዓመት ጌርና። ኣብዚ ግዜ ግና መንቀሊኡ እንታይ ምዃኑ ዘይፍለጥ ናይ እየሩ ፀባያታ እናተቀያየረ ይኸይድ። እታ እንትበዝሕ ብጣዕሚ ትዕግስተኛን ፀባየኛን ዝነበረት ሓንደበት ችኩል ትኾነት። ምንም ሰብኣውነት ዳርጋ ዘይስማዓ ኾነት። ምሳይ ብዙሕ ኣይንሰማማዕን ምድምማፅ ዝበሃል ነገር ሓርቢትዋ ጭኽጭኽ ኮይና ኣነ ካብ ስራሕ እንትኣቱ ኣብ ገዛ ዝኾነ ነገር መጨኻጨኺ ሒዛ ብምፅናሕ ዕረፍቲ ትኸልአኒ። ኣነ እውን ካብዚ ነገር እዚ ንምምላጥ ኢለ ምሸተ ምሸይ ዝኣቱ ኮታስ ንነዊሕ ግዜ ንኸይረኽባ ይፅዕር። ብዙሕ ግዜ ንኽፈትሖ ዋላ እኳ እንተሞከርኩ እንተነሳ ግና ስለ ዘይትሰምዐኒ ገዲፈዮ ስቕ በልኩ። ምርሕሓቕና ምኩርራይናን ዝተዓዘበት እታ ሰራሕተኛ ቀሪባ ክትዕልለንን ክተፀናንዐንን ትጅምር። ስርሓ ምስ ወድአት እናመፀት ምሳይ ትዕልል። በዚ ከዓ እንዳተቀራረብና ፅቡቕ ምሕዝነት ፈጠርና። ሓደ መዓልቲ ግና እየሩ ናብ ወለዳ
ክትጠይቕ ኢላ ንኣስታት ሓደ ወርሒ ትኸይድ። ኣነ እውን በይነይ እናነበርኩ እታ ሰራሕተኛ ዝሰርሐትለይ ምግቢ እናበላዕኹ ጽቡቕ ይጸንሕ። ብነፃነት ረባሽ ዘይብለይ ኮይነን ትቐሪ ኣመና ተሓጐስኩ። ኣነ ምስታ ሰራሕተኛ ኮይነ እዛ ሰራሕተኛ ንዓይኒ ምስሓብ ብዙሕ ትፅዕር ኣብ መወዳእታ ግና ተሳኺዑላ ምስኣ ብሓደ ሓደርና ንንክኡ ብጣዕሚ ዋላ እኳ እንተደበረኒ ግና ከዓ ንሳይ ፀለአቶን ሓንቲ ግዜ ምስ ጀመርናያ ክሳብ እየሩ ትመፅእ ብተኸታታሊ ብሓደ ንሓድር በዚ ክልቴና ሕጉሳት ኢና። እየሩ ምስ መፀት ነዚ ርክብና ኣቋሪፅናዮ ግና ኣነ ቀልበይ ምስታ ሰራሕተኛ እዩ ነይሩ። ድሕሪ 2 ወርሒ እዛ ሰራሕተኛና ጥንስቲ ምዃና ነጊራትኒ። ብጣዕሚ ደንገፅኩ። ቀሰብ ኢለ እየሩ እንታይ ሰምዐት ኣብ ደገ ገዛ ተኻረኹላ እሞ ናብ ኣውፂ ኣድላይ ሓገዝ ይገብረላ። እንተንሳ ግና ንእየሩ ፈቲሐ ምስ ኣነ ክኸውን እያ ትደፋፍአኒ ዘላ። እንተዘይኮይኑ ከዓ ንስድረይ ከም እትነግሮም ተፈራርሐኒ። ንስድረይ ነጊራ ምስ ወለደይ ክተባእሰኒ ኾነ ወለደይ ኣውሪዶም ክርኢኒ ፍጹም ይደልን። ብልክዕ ምስ እየሩ ጽቡቕ የለናን። ምስታ ሰራሕተኛ እንተዝኸውን እውን ደስ ይብለኒ። ግና ከዓ እንታይ ክገብር ከም ዘለኒ ኣመና ጨኒቁኒ ኣሎ። እስከ እዚ ግበር ኢልኩም ምኽርኩም ለግሱለይ። ብዘይ ሓጎስ ምስ እየሩ ክነብር ዋላስ ምስታ ሰራሕተኛና? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ለግሱለይ ከም ብቆየ። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩም መደብ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፍሉ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለዘየለ ላይክ ምግባር ኣይተሕመቑ። ኣብዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለይኩም ሰናዩ